ኣብ ዓለምና ካብ ዘለዋ ቤት ምስጢራት እቲ ዝኣበየ ምስጢር ስላሴ እዩ። ሓደ ክንብል ከለና ሰለስተ ክንብል ከለና ሓደ እዚ ንሰኒ ኣእምሮ ወዲሰብ ንምርዳኡ ዝተረሮ ዓሚቕ ምስጢር እንታይ ማለት እዩ? ኣብ ወልድ መንፈስ ቅዱስ ብከመይ ብሓደ ህልውና ይነብሩ? ሎሚ ኣብዚ ናይ ቤትና ቻናለይ ካብ መጀመርታ ፍጥረት ጀሚሩ ክሳብ ዘላለም ዘሎ ናይ ቅድስት ስላሴ ምስጢርን ታሪክን ብሰፊሑ ክንሪኦ ኢና። ክሳብ መወዳእታ ክትታል ብርሃን ምስጢር ስላሴ ንምምጋብ ተዳለዉ። ስላሴ ማለት ሰለስትነት ማለት እዩ። እዚ ሰለስትነት እዚ ብስም በአካል ብግብሪ እዩ። ኣብ አቦ ማለት እዩ። ግብሩ ውላድን ምስራጽን እዩ። ወልድ ውሉድ ማለት እዩ። ግብሩ ካብ አብ ውላድ እዩ። መንፈስ ቅዱስ ማለት ሕያው ህልውና እዩ። ግብሩ ካብ አብ ምስራጽ እዩ። እዚኣቶም ብስም ሰለስተ ይሁን እምበር ብመለኮት ብባህሪ ብፍቃድ ብመለኮታዊ ስልጣን ግን ፍጹም ሓደ እዮም። ልክ ከም ፀሓይ ሓደ እያ ግን ክንገልጻ ከለና ክንከን ወይ ከዓ ክብብ ብርሃን ሙቀት ኢልና ብሰለስተ ንገልጻ። ትክበቡ ኣብ ብርሃኑ ወልድ ሙቀቱ መንፈስ ቅዱስ ይበሃል። ሓደ ተፈልዩ ካልእ ክነብር ኣይኽእልን። ምስጢረ ስላሴ ኣብ ብሉይ ኪዳን ብስቱሩን ብምሳሌን ተገሊጹ እዩ። እቲ ዝዓበየ መግለጺ ኣብ ኦሪት ዘፍጥረት ይርከብ። እግዚአብሔር ሰብ ክፈጥር ከሎ ሰብ ብምሳልናን ብኣምሳልናን ንግበር በለ። ንግበር ዝብል ቃል ሰለስትነት ብዙሃነት ዝተመልከተ እዩ። እቲ ካልእ ዓብይ ታሪክ ድማ ኣቦና አብርሃም እዩ። ኣብ ትሕቲኦም ማምሬ ተቐሚጡ ከሎ ሰለስተ ሰባት ናብኡ መጹ። ናብኡ ክመጹ ርኡ። ንሱ ግን ክሰግድ ከሎ ጎይታ ኢሉ ንሓደ ሰገደ። እዚ ሰለስትነት ሓድነት ስላሴን ዘርኢ ዓብይ ታሪክ እዩ። ኣብ ሓዲስ ኪዳን ግን ምስጢር ስላሴ ፍጹም ግልጺ ኮይኑ ተገሊጹ እዩ። እዚ ድማ ኣብ በዓለ ጥምቀት እዩ። ወልድ ብዝተፈለየ ኣካሉ ብፈለገ ዮርዳኖስ ከጥምቅ ከሎ መንፈስ ቅዱስ በርግብሪ ኣምሳል ወሪዱ ኣብ ርእሱ ክዓርፍ ከሎ ኣብ ድማ ካብ ሰማይ ብኡ ደስ ዝበለኒ ፍቅር ወደይ እዩ ኢሉ ብድምፂ መስከረ። እዚ ምስጢር እዚ ስላሴ በአካል ሰለስተ በህልውና ሓደ ምዃኖም ንዓለም ዘርአየሉ ታሪክ እዩ። ምስጢረ ስላሴ ናይ ፍቅሪ ናይ ሓድነትን ናይ ጽንዓትን ምስጢር እዩ። ኣብ ወልድ መንፈስ ቅዱስ ብሓደ ፈቃድን ብሓደ ፍቅርን ከም ዝነብሩ ንሕናውን ኣብ ህይወትናን ሓድነትናን ፍቅርን ክህልወና ይግባእ። ህይወት ቀጣይ መንገድ ኣይኮነትን። ዓበይቲ ውረድ ደይብ ኩርባታት ኣለውና። ትዋና ጥበብ ግን እንቶም ኩርባባት ብእምነትን ብጽንዓትን ምስጋር እዩ። እዚ ቻናለይ ቤትና እዩ። እዚ ቪድዮ እዚ ንብዙሃት ክበጽሕ ላይክ ግበሩ። ቻናልና ሰብስክራይብ ብምግባር ድማ ወጻኢ ከይከፈልኩም ናይ ኩር ስድራ ቤት ሁኑ። ሰላም ቅድስት ስላሴ ምስ ኩላትና ይኹን። ያቀኒልኝ